ክቡራት ተዓዘብትና፣ ትሕዝቶታትና ናብ ምዝዛም ገጹ እዩ ዝኸይድ ዘሎ። ተሪፋትና ዘላ ትሕዝቶ ኣብ ተኸታታሊት ፊልም ኪዳን ዝነበሩ ተዋሳእቲ ምስኦም ዝተኻየደ ዕላል ስዒቡ ክቐርብ እዩ። ንምሉእ ምክትታልኩም ናብታ መደብ ከስግረኩም። ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕሰሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰጥሐ ጎንኻ ዝቐበርካዮ ባዕልኻ ስጉሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትከውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ። መን እሞ ክንዳኻ ከማኻ ዛራ ንእስነትካ ንሃገር ዘስተኻ ንሃገር ከይበላዕካ ተመስገን ዝመትካ ንዓረቕካ ሃገር ዝኸደንካ ክትረኽቦ ኢኻ ሞሳኻ ክትረኽቦ ኢኻ ሞሳኻ። ከምዚ ደኣ ቀኒ ኮይነ። ወይ እዛ ማማ ይርጋለም ንስኺ ትስከፊ? ኣይ ጓልኪ እንድየ ግዲ። ጓለይ እወ። ጓለይ መዓረይ። ጓል እዛ ብርኽቲ መሓዛይ። እንታይ ደኣ እሞ ትስከፊ? ተሰኪፈ መዓስ ኮይነ ትሳሮነይ። ተሰኪፍኪ እምበር እንታይ ደኣ? ኖ፣ ኖ። እዚ ትገብርዮ ዘለኺ እኹል እዩ። እኹልን ትሩፍን እኳ ደኣ። ከከምዚ ኣብ ሳልስቲ፣ ኣብ ራብዕቲ እንዳመጻኺ ተሓጊዝክኒ እኹል እዩ እዛ ጓለይ። ሕራይ በሊ። እንታይ ደኣ እሞ? ለቢሰያ ዝነበርኩ ገጸ ባህሪ ብስራት እንደ ብጣዕሚ ከምዚ ምስ ተዋህበትኒሲ ብሓንቲ ለይቲ ኣንቢበያ። ብጣዕሚ እየ ፈትየያ። ብዘይ ቀልዓለም እየ ዝብለካ። ብስራት ብጣዕሚ እየ ፈትየያ። ገርሂ እያ፣ ለዋህ እያ፣ ፈቃር እያ። ንዓይ ዘይትብል፣ ከምዚ እሳ ዘይብላ እንዳሃለወሲ ንመሓዛኣ ግን ዝያዳ ነብሳ ተኽብር። ኣብ ቃል ኪዳና ዘለዋ ከዓ መዳርግቲ ዘይብሉ ክብሪ ዘለዋ ሰብ። ብጣዕሚ እየ ፈትየያ። የማነ ኣብዚ ካራክተር ሒዝዎ ዝነበረ ገጸ ባህሪ፣ ዘመናዊ ኣቦ ኮይኑ ኣብ መንጎ ውሉድን ውላድን ክህሉ ዝግብኦ ርክብ ጽቡቅ ገይሩ ዝተረድአ ገጸ ባህሪ እዩ። እሱ ጥራይ ዘይኮነ ከዓ ኣብ ገዝኡ እውን ተወሳኺ እታ ዝወለዳ ጓሉ ካብ ካልእ በዓልቲ ቤት እዩ ወሊዱ። ድሓር ኣብ ትሕቲ ሰይቶ ኣቦ ኮይኑ ምስ ሰይቶ ኣቦ ኣብ ባህልና ማለት እዩ። ከም ባህልና ሰይቶ ኣቦ ጽቡቕ ሽም ዘለዎ ኣይኮነን። እታ ዘምጽኣ በዓልቲ ቤቱ ግን ነዚ ዝጸንሐ ታሪኽ ትሰብር ምዃና ተረዲኡ ዝኸይድ እዩ። ድሓር ከም ወላዲ መጠን ምናልባሽ ተፈጥሮ ዘገድዶ ኣብ ንእስነት ዝመጹ ጠባያት ኣለዉ። ሕጂ ነዚ ዝመጸ ጠባያት እዚ ብግርጭት ዘይኮነስ ብምርዳእ ጥራይ ክፍታሕ ከም ዘለዎ ዝኣምን ገጸ ባህሪ እዩ። ይርጋለም ብጣዕሚ ምሻሎ ከም ዝተደንግጸካ ካራክተር እያ። ምስኪን እያ፣ ለዋህ እያ፣ ፈቃር እያ። እንታይ በቃ ከምዚ ኩሉ ነገር እያ። ምኽንያቱ ነቲ እሳ ዝገበረቶ ጌጋ ሰብ ኮይኑ ኣብ ዓለም ደይጋገ የለን። ምሽ ከምዚ ብፁእ ዝበሃል ፍጡር የለን። ከም ሰብ ናይ ሓንቲ መዓልቲ ጌጋ ተጋግያ፣ ነቲ ጌጋ ግን ንበይና ጥራይ እያ ተሰኪማቶ። እቲ ሕማም በይና ትሓሞ፣ እቲ ስቓይ በይና ትሳቐዮ፣ እቲ ሽግር በይና ትጋፈጦ ነይራ። ንምንታይ ምሽ ከምዚ ንመሓዛኣ ልዕሊ ነብሳ ስለ ትፈትዋ ስለ ተፍቅራን ከምዚ ኣብቲ ናታ ሽግር ክትእትዋ ኣይደለየትን። ብኸምኡ ከኣ ንብዙሕ ዓመታት በቲ ሕማም ተሳቕያ። ምሽ ከምዚ እንድዒ ፈቃር እያ በቃ ለዋህ እያ። ጌጋ ኩሉ ሰብ ዝገብሮ እንድያ ጌራ፣ ፍሉይ ጌጋ ኣይገበረትን። ግን ኣብ ልዕሊ መሓዛኣን ኣብ ልዕሊ እቲ ሕብረተሰብን ዘለዋ ክብሪ ፍሉይ በቃ። ጽያፍ ስለ ዝኾነ፣ ጽያፍ ምዃኑ ስለ ዝፈለጠት ንኹሉ ነገር ከምዚ ሃይድ ጌራቶ እያ ትኸይድ ነይራ። ፍልይቲ ካራክተር እያ። ኦኬ፣ ኣብቲ ስራሕ እንተመጺኻ እቲ ሒዘዮ ዝነበርኩ ገጸ ባህሪ ሓደ ኢሳቕ ዝተባህለ ሰራሕተኛ ናይ መንግስቲ ኮይኑ፣ ከም ሰብ ከኣ ኣብ መነባብርኡ ማለት ብዙሕ ትሕዝቶ ዘይብሉ፣ ማእከላይ ደረጃ መነባብሮ ዝመርሕ፣ ውርዙይ በዓል ሓዳር ከኣ፣ ውርዙይ በዓል ሓዳር ማለት ብጀካ እቲ ዳሕራይ ንሪኦ ዝተፈጸመ ጉድለታትን ከም ሰብ ኣብነታዊ በዓል ሓዳር፣ ደቁ ብግቡእ ዝኣሊ ዝከናኸን፣ በቲ ዘለዎ ከኣ ናብርኡ ዝመርሕ ካራክተር እዩ እቲ ሒዘዮ ዝነበርኩ ይስሐቅ። ካሕሳይ ማንም ኤርትራዊ ኢለ ዝኣምን እቲ ገጸ ባህሪ ማለት እዩ። ንምግላጽ ከኣ ንኤርትራዊ ከመይ ጌርካ ትገልጾ ተትብለና ሓይሽ። ካሕሳይ ዝገብሮ ዝነበረ ብምሉኡ ኣካይዳታት ኣብ ነፍሲ ወከፍ መንእሰይ ኤርትራዊ ዘሎ እዩ። ኣብ ዝሃለወ ሃልዩ ኤርትራዊ እዚ ዓይነት ኣካይዳ እዩ ዝኸይድ ክብል ደፍር ማለት እዩ። ሚልዮን ኣዝዩ ጅግና፣ ብጣዕሚ ጅግና፣ ግን ደደንግጸካ ካራክተር እዩ። ልዕሊ ድዩ፣ ልዕሊ ኩሉ ነገሩ ሲ ሃገር ድብል ቃል ኪዳን ምስ ሃገር ዘለዎ፣ ኣፍቃሪ ስዲ ሰወአ፣ ብጣዕሚ ጅግና ካራክተር እዩ። ብጣዕሚ እዩ ደፍቅሮ። ከቢድ እዩ ከም ሚልዮን ኮንካ ክትነብር። ኣንታ ካሕሳይ ሓወይ፣ በዓል ንስኻ እኮ ዶ ኣለኹሞ? ምስዚ ኩሉ ትምህርትኹም ዲግሪ ተሰኪምኩም ኣብዚ ዘለኹም። ኖ፣ ኖ፣ ከምኡ ይትበል። ሃገር ተዘይለያ ዶ ትምህርትና ኣበይ ኬድና ክንሰርሓሉ ኢና? ደሓር ከኣ ስራሕና ጽሒፎምለይ ከም ዘለዉ ፈሊጠ ኣለኹ። ንስኻ ግን ማማ ይርጋኣለም ሓደ ከም ሓሙስ ኢኻ። ሕቶ ቀጻልነት ዝበሃል ነገር ኣሎ። ተረዲእካኒ? እወ፣ ክርድኣካ ኣለኹ። ግን ኩሉ ሰብ እኮ ነናቱ እዩ ዝገብር። ንመን ኣሕሊፍካ ንመን ወፊኻ ኢኻ እሞ ሕቶ ቀጻልነት ክትሓስብ? ንኽመስላ ከምዚ ብስራት ኣደ እንድያ። ሕጂ ኣደ ማለት ቀሊል ኣይኮነን። ኣደ ክትከውን ኣለካ። ልክዕ ዋላ ተወለድካ ኣደ እውን ተኾንካ፣ ኣደ ናይ ብሓቂ ግን ንብስራት ክመስላ ኣለኒ። ካብ ሃና ወፅየስ ናብ ብስራት፣ ሕጂ ከምዚ መጀመርያ ነታ ጠባይ እየ ከጽንዓ ክሳይ ኣቢለ ንመን ትመስል፣ እቲ ትርኢታ፣ ኣካይዳኣ፣ ምሻሎ ውዒቲ ድያ ዝሕልቲ ድያ ኣብኡ እየ ክኣቱ እንታይ ሽሙ ገይረ። ድሓር እሱ ምስ ኣጽናዕኩ ከኣ ንብስራት ክመስላ፣ ኣደ ክመስል ከኣ ብሓፈሻ ብዝተኻእለኒ ሲ ከምዚ በቃ ካብ ሃናስ ናብ ብስራት ጸይረ ነይረ። መጀመርያ ክርድኦ ኣለኒ እቲ ገጸ ባህሪ እንታይ ይብል ኣብቲ ጽሑፍ ምስ ረኣኻዮ ከመይ ክኸውን ኣለዎ። ባዮሎጂካሊ ክንዲ ሄለን ዝኣክል ክወልድ ዝኽእል ኣይኮንኩን፣ ግን ከምኡ ዘለዎ ነገራት ከጽንዕ ኣለኒ ወይ ኣብቲ ከባቢኻ ገለ ክትፈልጥ ኣለካ። ሕጂ ንኸምኡ ንምባል ቁሩብ ንኸጽንዕ ግዜ ወሲደ። ድሓር ኣበሃህልኡ፣ ኣከዳድንኡ፣ ኣዘራርብኡ፣ ኮፍ ኣበሃህልኡ እንታይ ክመስል ከም ዘለዎ ከኣ ባዕለይ ቪዥዋላይዝ ክገብር ጀሚረ። ኣብቲ ርዕስ ተወሳኺ ናይቲ ዳይሬክተር ወይ ናይታ ዳይሬክተር ዝመጽእ ሓሳብ ማለት እዩ። ዝኾነ ሽግር ዘጋጥመካስ ብእዋኑን ኣብ ግዜኡ እንተደይ ፈቲሕካዮ፣ ምስ ግዜስ ውዒሉ ሓዲሩ ከም ዝወጽእ ተዓብዒቡ ዝዕብዐብ ነገር የለን። እሳ ዝሓሰበቶ ምሽ ከምዚ ንኹሉ ነገር ምስጢር ጌራስ ንሰብ ንኸይትሃሲ እዩ ነይሩ ሓሳባ። ግን ውዒሉ ሓዲሩ እቲ ምስጢር ምውጽኡ ተረፎ። ወጺኡ። ልዕሊ ዝኾነ ኸኣ ተሃሳይት እሳ ኮይና ማለት እዩ። ሕጅስ ዝገጠመካ ሽግርሲ ንምንታይ ገጢምኒ ክትደይኮንካ ትብል፣ ኣብ ግዜኡ ናብ ሰዓቱንስ ብምንታይ ክፈትሖ እየ ኢልካ ክትሓስብ ከም ዘለካ። ገጸ ባህሪ ከምቲ ዝበልካዮ፣ ኣነ እቲ ኩሉ ግዜ ምስክርካ ናትካ ተዓዛባይ እንድዩ። ጽቡቕ ከም ዝነበረ፣ ብዝግባእ ከም ዝተላበስክዎ ይነግረኒ ሰብ። ንኻሕሳይ ንኽመስሎ፣ ብዓቢኡ በዚ ኣጋጣሚ ኣጽብሀት ዮሃንስን ተኽሊ ገብረኪዳን ኮኘን ከመስግኖም እፈቱ። ነቲ ካራክተር እቲ ክሰጥም፣ ንዕኡ ክመስል ለይትን መዓልትን ዝያዳ ትሬን እንዳግበሩ፣ በዚ ኣቕሪበዮ ዘለኹ እቲ ካራክተር ተላቢሰዮ ይብል ኣነ፣ ንኦድየንስ ግደፍ ማለት እዩ። ካብቲ ኦድየንስ ኢኻ ትረኽቦ። ብዓቕመይ ፈቲነ። ብዓቢኻ እቶም ኣብ ጎነይ ዝነበሩ መሳርሕተይ ብጣዕሚ ሓጊዞምኒ። ናይ ውልቀይሲ ኣይኮነን፣ ዋላ እውን ዓወት ተተረኽበስ ናይ ሓባር እዩ። ሳለዎም። እንታይ ኢኻ ክትነግረኒ? ህድእ ኢልኩም ብጽሞና ስምዕኒ። ሕራይ ሕራይ ሰምዓካ ኣለኹ። እንታይ እዩ? ሚልዮን ናብ ካልእ ቦታ እንድዩ ተንቀሳቒሱ ጸኒሑና። ወይለከ። ናበይ ቦታ? ኣቲ ማማ ደሓን ኣብቲ ቦትኡ ይጸንሓና። እውይ! ኣታ ዕውር ደይላ እዛ መሓዛይ? እወይ ኣነ፣ እወይ ኣነ ወደይ። እውይ እዛ መሓዛይ። ኣቲ ማማ ደይትርድእኒ። እወይ ሓፍተይ መዓረይ። እወይ ኣታ ከመይ ኢላ ደኣ ክትኮላ እያ? እወይ ኣነ፣ እወይ። እውይ። እምነት ኣመሓላሊፍና መስለኒ። ብመንገዲ ብስራት እምነት ከምዚ በዝን በትን መጺኡሲ ንእምነትካስ ከምዚ ነቕ ዘብል ኣይኮን። ኣብ መጨረሻ እያ ብስራት እንታይ ሽሙ ትኸውን እምበር፣ እቲ ገለ ኣንፈታት ክትርኢ ከላ፣ ከምዚ ክትርኢ ከላሲ ኣብቲ እምነታ ጽንዕቲ እያ ነይራ ብጣዕሚ። ሕጂ እምነት ካልኣይቲ የብላን። ብኽስታይ ዶ ብኽስታይ ዶ ትቕየር ኣይኮነትን። እሙን ምዃንሲ ቅያር ከም ዘይብሉ፣ ፈቃር ምዃን እዚኣ ኣመሓላልፋ። ኦኬ። እቲ መልእኽቲ ከምቲ ኣቐዲመ ዝበልኩኻ፣ ኣብ መንጎ ሰይተቦን በቦ ትውለድ ቆልዓን ኣብ መንጎ ኣሕዳርካ ዘጋጥም ነገራት፣ ደሓር ብዓቢኡ ኸኣ ወለዲ ምስ ደቆም ዘለዎም ኣተሓሕዛ ጉዳያት ከመይ ከም ዘለዎስ መልእኽቲ ብንጹር ኣመሓላሊፉ ማለት እዩ። ሕጂ ካብቲ እቲ ጽቡቕ ነገሩ፣ ጸገማት ከጋጥሙ ከለዉ ብግርጭት ክፍትሑ ከም ዘይክእሉ ኣብ ቤተሰብ፣ ኣብ ስድራ፣ እሞ ኸኣ ብሓደ በዓል ቤት ዝምራሕ ቤተሰብ እንድሕር ኮይኑሲ ብሓይሊ ክፈትሖ ከም ዘይብሉ፣ ብምርዳእ ክኸይድ ከም ዘለዎ። ምርዳእ ጥራይ ዘይኮነ ኸኣ ግዜ ዝጠልቦ ጉዳያት ኣለዉ። ምናልባሽ ናይ ወለዶ ጋግ ህሉ ኸውን ኣብ መንጎ ወላድን ውሉድን። ሕጂ ነዚ ጋግ እዚ ከተጽብቦ ኣለካ። ነዚ ጽቢብካ ከመይ ክትፈትሖ ከም ዘለካ ጥራይ እዩ። ደሓር ካልእ መውስቦ እዩ። ማለት ጓልካ ዘምጻትልካ ዓርኪ ይኹን ፈታዊሲ፣ እስኻ ስለ ዘለካ ወይ እውን ናይ ጸጋ በዓል ዕድል ኮንካ ምስቲ መዋስብትኻ እንድሕር ብጸጋ ዘይህሉ ኮይኑ ሲ ጸቕጢ ክትፈጥረሉ ከም ዘይብልካ እዩ። ማለት ዝፍጠሩ ዝምድናታት፣ ዝፍጠሩ ሓዳራት ሲ ብጸጋ ዘይኮኑስ ብፍቕሪ ጥራይ ክኸዱ ከም ዘለዎም፣ ንፍቕሪ ዘማእከሉ ክኾኑ ኣለዎም። እዚ እቲ መልእኽቱ እቲ ቀንዲ ነይሩ። እዚኣ እንድሕር ኣዋሲብካዮ ከኣ ጥዕና ዘለዎ ህይወት ዝፍጠር ማለት እዩ። ሕጂ እዚኣ እታ መልእኽታ ነይራ። ዝኾነ ሽግር ዘጋጥመካስ ብእዋኑን ኣብ ግዜኡ እንተደይፈቲሕካዮ፣ ምስ ግዜስ ውዒሉ ሓዲሩ ከም ዝወጽእ ተዓብዒቡ ዝዕብዐብ ነገር የለን። እሳ ዝሓሰበቶ ምሽ ከምዚ ንኹሉ ነገር ምስጢር ጌራስ ንሰብ ንኸይትሃሲ እዩ ነይሩ ሓሳባ። ግን ውዒሉ ሓዲሩ እቲ ምስጢር ምውጽኡ ተረፎ። ወጺኡ። ልዕሊ ዝኾነ ኸኣ ተሃሳይት እሳ ኮይና ማለት እዩ። ሕጅስ ዝገጠመካ ሽግርሲ ንምንታይ ገጢምኒ ደይኮንካ ትብል፣ ኣብ ግዜኡ ናብ ሰዓቱንስ ብምንታይ ክፈትሖ እየ ኢልካ ክትሓስብ ከም ዘለካ። እንታይ ኣመሓላሊፈ እብል፣ ብዙሓት ሰባት ኖ ዕርክነት ከም ዘሎ ድዩ ይብሉኻ። እወ ኣሎ፣ ብርግጽ ኣሎ። ሕጂ ኣነ እንታይ እየ ዝብል፣ ብኣሞይ ብኣሞይ ቅድሚ ሳልስቲ ራብዕቲሲ ከምኡ ነይሩ ድዩ? ቅድሚ ኣባሓጎታትና ኣባሓጎታትና እኳ እዩ ነይሩ እምበር ሕጂ ኣሎ ድዩ ኢሉኒ። እወ ኣሎ። እሱ ንኸይተርፍ ኢና ኸኣ ንሕና ሕጂ እዚ ስራሕ እዚ ክንሰርሖ ወይ ከኣ ክንላበሶ ክኸውን ኣለዎ ዝበልና ናይ ግድን ክኸውን ስለ ዘለዎ እዩ። ቀደም ነይሩ እሞ ሕጂ ክጠፍእ ወይ ከኣ ጠፊኡ ኣሎ እሞ ይጥፋእ ኣይኮነን። እቲ ናይ ኣባሓጎታትናን ኣቦታትናን ዝነበረ ዕርክነት ስጋብ መስዋእቲ ክመጽእ ክኽእል ኣለዎ፣ ክቕጽል ክኽእል ኣለዎ እዩ ዝብል። ንዓይ ከኣ ከም ባህሪ ኣነ እንድዒ ኣነ ንዓይ ከም የማነ ምስቲ ገዲፈዮ ነበርኩ ጽምኢ ነይሩኒ። ናይ ብሓቂ ጽቡቕ እንዳተሰማዓኒ ይሰርሕ ነይረ። እወ፣ እቲ መሰረታዊ በቲ ናይቲ ገጸ ባህሪ ዝተመሓላለፈ መልእኽቲ እንተ ደኣ ርኢና እንታይ ይመስለካ? ወዲ ሰብ እንተ ደኣ ርኢናዮ ፍጹም ኣይኮነን። ኩሉ ግዜ ጉድለት ኣሎ። ከም ደቂ ሰባት ማለት እዩ። ሓደ ዘይጋገ ኣብሶሊት ንብሎ ኣምላኽ ጥራይ እዩ፣ ወይ ከዓ ረቢ። ሰብ ግን ኣብ ዝኾነ ህይወቱ ጉድለት ከጋጥሞ ባህርያዊ እዩ። እቲ መሰረታዊ ጸገም ግን እንታይ እዩ? ነቲ ትፈጥሮ ጉድለታት ንዕኡ ከም ጉድለት፣ ከም ሰብ ክትጋገ ከም ትኽእል ኣሚንካ፣ ኣክንዲ ብኣግኡ ክትፍውሶ ምፍታን፣ ብዝተፈላለየ ምኽንያት ሰብ ዶ ክብለኒ፣ ወይ ከዓ ብሰንኪ እዚኣ እንተ ደኣ ነዛ ጉድለት እዚኣ ክስታይ ኣቢለ ኣብ ማሕበራዊ መነባብሮይ ጸገም ከጋጥመኒ ኢልካ ነቲ ጉድለታት ናይ ምሕባእ ተርእዮታት ይረአ። ብታ ኢሳቕ ንኣብነት ተርኢናዮ፣ ከም ሓቂ ተሪኢኻዮ፣ እምንቲ በዓልቲ ሓዳር እያ ዘላቶ፣ ብሓዳሩ ከዓ ኣዝዩ ብጣዕሚ ጥንቁቕ፣ ነቲ ሓዳሩ ከይባላሾ ክብል በታ ሓንቲ ግን መዓልቲ ዝፈጸማ ጉድለት፣ ንክልተ ዒስራታት ዝኸውን ዓመታት ሓቢእዎ ብምኻዱ እቲ ዳሕራይ ዝመጸ ጸገማት ርኢናዮ ማለት እዩ። ስለዚ ኩሉ ግዜ እንታይ ኢና ካብዚኣ ክንመሃር እንደሊ? ሰብ ክጋገ ከም ዝኽእል ፈሊጡ ነቲ ጌጋ ኣብ ግዜኡ ክፈትሖ ከም ዘለዎ ማለት እዩ። ስለዚ ኩሉ ግዜ ሽግራት ሒዝካ ዓቢጥካዮ ክትከይድ ምፍታን፣ ኣብ መጨረሻ እቲ ጉድለት እንታይ እንዳኾነ እዩ ዝኸይድ? ተዓቢጡ ጸንሕ፣ እንዳዓበየ፣ እንዳዓበየ፣ ካልእ ክፍትሑ ዘይክእሉ ዓበይቲ መሰረታውያን ነገራት ከኣ ሒዙ ከም ዝጸንሕ ማለት እዩ። ወኪል ናይ መንእሰይ ኤርትራ እዩ ሚልዮን። ጅግና እዩ፣ ውፉይ እዩ፣ ብዙሕ ነገር እዩ። ብዓብዪ ኸኣ ዳሕራይ እውን ካብ ሓይልታት ተፋንዩ ናብዚ ምስ መጸ ኸኣ እቲ ዘሕልፎ ሽግራት፣ ዓቕሊ፣ ኩሉ ነገር ስለዎ እቲ ካራክተር። ሕጂ ከምኡታት ከምዚ ዓቃል እዩ፣ ጸዋር፣ ውፉይ። ብዓብዪ ኸኣ ነቲ መንእሰይ ኤርትራ ዝውክል ምዃኑስ ዓቢ ትምህርቲ ይሂብና ኢለ እሓስብ። ንስኺ እንተኸይድኪ ናይ ግድን ክኸይድ እየ። ንበይንኺ እሞ ይሰደክን ይርጋለም። እዋ፣ ንስኺ ደኣ እንታይ ክትገብሪ ክትከዲ? ኣይንህለን ዶ ካሕሳይ ምሳይ ክኸይድ? ደሓር ከኣ እስኺ ዝእለይ ስድራ ኣለዉኺ። ኣነ እንተይደለኒ እዩ። እሞ ኣነ ንበይንኺ ይሰደክን እየ። ወይ ክልቴና ንኸይድ፣ ወይ ከኣ ክልቴና ንተርፍ ይርጋለም። ምሕዝነት ደኣ እንታይ ድዩ ትርጉሙ? ውህደት ናይ ብሓቂ ብዘይ ቀልዓለም እየ ዝብለካ፣ ከምዚ ስድራ ቤት ኢና ኔርና። ስድራ ቤት በቃ፣ ናይ ብሓቂ ስድራ ቤት መስሪትና ኔርና። ምስቶም ደቀይ በዓል ቤተይ ብፍላይ ከኣ፣ መጀመርያ እታ ካራክተር ክወሃባ ከለኹ እታ ጽሕፍቲሲ ክስቶን ክስቶን ከኣ ኣለዉ ምስ ተባሃልኩ፣ ከምዚ ቁሩብ ፍርሂ ተሰሚዕኒ ነይሩ። በዓል ብርሃነ እዮም፣ በዓል የማነ ገለ ቁሩብሲ፣ ዋእ፣ ገለ ስብል ክስቶን ክስቶን ኣለዉ ምስ በል፣ ግን ደስ ይብለካ ኸኣ፣ እዚኦም ክሰርሕ እንተኾይነስ ገለ ከፍሪ እየ ማለት እዩ ስብል። ደሓር ኣብቲ ስራሕ ምስ ኣተና ኸኣ፣ እንድዒ፣ ስድራ ቤታዊ ጉዕዞ ኢና ሓሊፍና። ግድን እዩ ማለት ኣብ ስራሕ ኩሉ ግዜ ከይተገራጨኻ ዝመጽእ ውጽኢት የለን። ወይ እውን ይህን ምሂን ከይተባሃልካ ዝኸውን ነገር የለን። ስሙዝ ዝበሃል ዝኸይድ ነገር የለን። ኣሽንኳይ ደዚ ከምዚ ዓይነት ስነ ጥበባዊ ስራሕ ሲ ኣብ ዝኾነ ተራ ስራሕ እውን ተኣሽሙ ትገብር ኢኻ። ነቲ ስራሕ ዝዕንቅፍ ግን ኣይኮነን። ምርዳእ ነይሩ፣ ምበሃሃል ነይሩ፣ ግዜ ምኽባር ነይሩ፣ ዝተባሃለካ ምግባር ነይሩ። እዚታት ኢኻ መወዳእቱ ናብዚ ደረጃ ዘብጽሕዎ። ውህደትና ከምዚ ምሽ ፋሚሊ ነገር ኢና ኮይና ሰሪሕና። ብደይ ሓሶት ማለት እዩ። ነዊሕ ግዜ እንዲና ከይድና፣ ኣብቲ ነዊሕ ግዜ ከዓኒ ፍቕሪ ነይርና፣ ምትሕልላይ፣ ከምዚ ሓወይ ሓፍተይ። ከምዚ ኣነ ደሓን ንስኻ ደኺምካ ኣለኻ፣ ንስኻ ጽንሕ ኣነ ክሰኣል ገለ ምሽ፣ ከምኡ ኢልና ኢና ሓሊፍናዮ። ፍቕርስ ብጣዕሚ ደስ ዝብለካ እዩ። ኣብ ኣርቲስቲ ፍሉይ ፍቕሪ እዩ ዘሎ። ኣብ ካልእ ከይድካ ዘይርከብ ማለት እዩ። ብጣዕሚ ጽቡቕ ኣሕሊፍናዮ። ደይርሳዕ ግዜ። እዚ ብጣዕሚ እዩ። እሱ እቲ መስትያትካ ወይ እቲ እንታይ ከም ዝሰራሕካስ ኣብኡ ኢኻ ትሪኦ መጀመርያ። ኣብታ ናይ መጀመርያ ዝረኽበካ ሰብሲ ከመይ ተሰሚዕዎ፣ እንታይ ተረዲእዎ፣ እቲ ምስኡ ትገብሮ ርክብ እዩ መጀመርያ እቲ። ሕጂ መብዛሕትኡ ኣብቲ ህዝቢ፣ ኣብቲ ተዓዛቢ ክትረኽቦ ከለኻ ብጣዕሚ ደስ ዘብል ነገራት እዩ። ሕጂ መብዛሕትኦም ደቆም ዘእኸሉ ቤተሰባት ክረኽቡኻ ከለዉ ኣብ ኩላህና ዘሎ ሽግር ይብሉኻ። ደቅና ጎቢዞም፣ ደቅና ኣኺሎም ኣብ ከምዚ ኣለዉ፣ ዓርኪ ኣለዋ፣ ዓርኪ ኣለቱ፣ ከመይ ከም ዝኸውን ዓቕልና ጸቢብናስ ትምህርቲ ሂብኩምና እዩ ዝብለካ። ሕጂ በቲ ሓደ ሳይድ እንታይ ትርዳእ ኣለኻ ማለት እዩ፣ ኣብቲ ካራክተርሲ ተረዲእዎም ኣሎ ወይ እውን እቲ መልእኽቲ በጺሕዎም ኣሎ ማለት እዩ። ሓንቲ ደስሓቐትኒሲ ኣብዚ ከባቢ ዕዳጋ ሓሙስ ስግር ክንብል ከለናስ ጎፍ ተራኺብና ምስ ሓንቲ ኣደ። እዋእ፣ ንዓስከ ንዓ፣ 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 ንዓ። ኤይ፣ ደሓን ዶ ገለ በለ፣ ከመይ ውዒልክን? ጽቡቕ። ስምዓኒ ዝወደይ፣ እዚ ቆልዓ ጸቕጢ ትግበረሉ። ኩላህና ደቅና እንዳወተፍና ኢና ሓዳር ነግብረን ዘለና። ስለዚ ሓግዝ ኣቢልካ ጥራይ ሓዳር ኣግብሮ እምበር ጸገም ዘለዎ ኣይኮነን እቲ ቆልዓ ኢልሃኒ። ጅራዮ። ክሳብ ክንደይ ተመላሊእኻ ክትከይድ ከም ዘለካ ኣብ ህይወት እዩ እቲ ቀንዲ ነገር። እዚ ናይ ተዓዘብትስ ብጣዕሚ ደስ ዘብል እዩ ነይሩ። ግብረ መልሲ ናይ ህዝቢ እንታይ እዩ? ብጠቕላላ ትሪኦ፣ ኢንዲቪዥዋል ከኣ ትሪኦ። ኢንዲቪዥዋል ኦፍ ኮርስ ምትብባዕ ዘርእየካ እዩ፣ ዝፈትወካ እዩ፣ መኽሰብ ኢኻ፣ ትኸስብ ኢኻ። ብጥቕሉል ክትሪኦ ከለኻ ከኣ ብፍላይ እዛ ናይ ፋይናል ከኣ ኣሕሪቓቶ፣ ምኽንያቱ ተቖሪጹ እዩ ኢሉና። ኣነ ትማሊ እንዳ ጠሓኒት ነይረ ክነግረካ፣ ምስ ረኣያንስ፣ ንዓኹም ክንርኢ መጎጎና ይሓርር፣ ጻሕልና ጀበናና ትፈስስ፣ ንስኻትኩም ከኣ ከምዚ ጌርኩም በቃ ውድእ ውድእ ከተብሉ ገለ ኢሎምኒ። ስለዚ እቲ ምቑራጹ ንህዝቢ ደስ ኣይበሎን። ክሕይል ዝነበሮ ነገራት ነይሩ እዩ። ስለዚ እቲ ምቑራጹ ደስ ኣይበሎን። ሓጺሩ ወይ ሲዝን ኣለዎ ድዩ ማለት ካልኣይ ይቕጽል ድዩ ከኣ ኢሎም ኣብ እንዳ ጠሓኒት እንዳ ራፌቶ እዩ ትማሊ። እዚ ኩለን ኣንስቲ ከምኡ ርእይቶ ካብ ኣይተጸብኽዎን ግርመካ። ሕጂ ኣብ ገሊኡ ከኣ ነቲ ዕርክነት ክንድዚ ግዜ ሂብኩሞ ኢሎሞ፣ ዕርክነት ናይ ኣቦታትና ክሳብ ሞት ይበጽሑ እዮም ነይሮም። ክንደይ ምስጢራት ተዓቒሩ ይኸይድ። ብጽምብል ከማን ዳሕራይ ምርኽኻብ ይኸውን እዩ። ንዕርክነት ክብሉ ነዊሕ ሒዝዎ እሞ፣ ደሓር ብጎስጓስ ዶ ብጽምብል ዶ ጌርካ ከኣ እቲ ሓቂ ይነጋገር እሞ ዓቢ ፌስታ ግበር እዩ ኣብ ዓድታት። ብዙሕ ታሪኻት ዘለዎ ህዝቢ እዩ ዘለና፣ ጭዋ ህዝቢ እዩ ዘለና። ስለዚ ንዕርክነት ደኣ እወ፣ እወ ይኽፈል እዩ ዋጋ፣ ትኸፍል ኢኻ። ስለዚ ኣይተጋገየን፣ ጽቡቕ እዮም ነይሮም ገለ ገለ ኢልናዮም። በቃ። ኣነ መቸም ጽበ እየ። እንሻላ ከምዚ ንዓይ ዋላ እውን ነቲ ኦዲየንስ ረኺቡ ደዛርበካ ገለ ገለ መወዳእቱስ መፈጸምታ ስደሊ ክትቅጽለልና እውን ንጽበ። ዘይተመለሰ ሕቶታት ስለ ዘለዋ እታ ስራሕ ሕጂ ክትቅጽለልናስ ንጽበ። ብዓብዩ ነቲ ተገዲሱ ዝርእየና ህዝቢ ከኣስ ኣብ ማዕለቡ ኣብጺሕናስ ምናልባት ከነዕግቦ። ብደይ ሓሶት፣ እዚ ኩሉ ሰብ ዝፈልጦ እዩ። ከምዚ ነብሰ ጾር ኮይንካ በዓልቲ ሓዳር ገለ ምሽ? ግን ብፍሉይ ከመስግኖ ዝደሊ ኣቐዲመ ንበዓል ቤተይ። ሞራል ይህበኒ እዩ፣ ኣብ ጎነይ ኮይኑ ከኣ ኩሉ ግዜ የተባብዓኒ እዩ። ብድሕሪኡ እንዳ ሓሞይ፣ ማማ ከኣ ማለት እዩ። ኣብ ገዛ ከለኹ ማማ፣ ሓዳር ምስ ገበርኩ ከኣ በዓል ቤተይ። መጀመርታ ግን ናይ ማማ እዩ። ከምዚ ምሽ ካብ ቀደም ክጅምር ከለኹ ኣትሒዘ ክሳብ እዚ እዋን እዚ ኣጆኺ ክትሰርሒ ኣለኪ ጥራይ እያ ትብለኒ። ኖ ኖ ግበሪ ክትገብርዮ ኢኺ ክትክእልዮ ኢኺ ስለ ትብለኒ ዝነበረት እቲ ናታ ሞራል እንታይ ኮይኑ ንዓይ ከምዚ ምሽ ኣተባቢዕኒ እዩ ንኽሰርሕ። እዛ ፊልም ክጅምራ ከለኹ ከኣ ነብሰ ጾር ስለ ዝነበርኩ በዓልቲ ሓዳር ኮይነ ከቢድ እዩ ብጣዕሚ፣ ግን በዓል ቤተይ ብጣዕሚ እየ ደመስግኖ። ምሽ ከምዚ ኣብ ጎኒ ኣይተፈለየን። ምምሳይ ፕሮቫ ገብር፣ ከጽንዕ ከለኹ ይሕዘለይ፣ ገለ ብዙሕ ነገር ሓጊዝኒ እዩ። ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕሰሙ ኣብ ዕድሜኻ ካብ ዝድመር ኣብ ናብራ። ክቡራት ተዓዘብትና፣ መደብና ኣብዚ ዛዚምና ኣሎና። በዚ ዘቕረብናልኩም ትሕዝቶታት ድማ ዓጊብኩምን ተዘናጊዕኩምን ክትኮኑ ተስፋ ንገብር። ሓየሎም። የስ፣ ብወገነይ እውን ክቡራት ተኸታተልትና፣ ኣብዚ ዘለኹሞ ደጊመ ደጋጊመ፣ ብሽም ኩላትኩም ተኸታተልቲ ቴሌቪዥን ኤርትራ፣ ርሑስ ሰንበት ክኾነልኩም ይምነ። በዚ ዝቐረበ ትሕዝቶታት ብዓቕምና ዘቕረብናዮ ኸኣ ዕጉባት ክትኮኑ ትስፉዋት ኢና። ኣብ ዝቕጽል እዋን ብሰላም የራኽበና። ብሩኽ መዓልቲ።